ኣብዚ ዘመናዊ ግዜ ሃገራውነት ዓለምና ሃገር ኮይና ካብ እትምስረት 78 ዓመታት ጥራይ እያ ገይራ ዘላ። ብዘለዋ ጠቕላላ ስፍሓት መሬት ካብ ሃገረ ኤርትራ ብሓሙሽተ ዕጽፊ እትንእስ ሃገር እያ። ወረ ካብ ከም በዓል ጋሽ ባርካ ዝኣመሰላ ብስፍሓተን ዕብይ ዝብላ ዞባታት ከም እትንእስ እዩ ዝንገረላ። ኣብቲ ነዳዲ ከም ማይ ዝቕድሓሉ ዞባ ማእከላይ ምብራቕ ተደኲና ከተብቅዕ፣ ወላ ሓንቲ ሃብቲ ነዳዲ ምስ ዘይብለን ሃገራት ዓለም እያ ግን እትምደብ። ይኹን እምበር፣ ንስፍሓታን ናይ ሃገርነት ዕድሚኣን ኣብ ግምት ብምእታው፣ ኣብ መድረኻት ዓለም ንዘለዋ ጽልዋ ኣቃሊልኩም ከይትግምትዎ። ዋላ ደኣ ሓጺር ዕድመ ጥራይ ኣቑጺራ ዘላ ዕንጭቑሊት ሃገር ትኹን እምበር፣ ኣብ ፖለቲካ ዓለም፣ ቴክኖሎጂን ዘመናውነትን ልዑል ጽልዋ ከተሕድር እትኽእል፣ ብብዝሒ ምህዞ ቴክኖሎጂ፣ ኣብ ገስጋስ ፖለቲካ ብተመዝግቦ ዕብየት፣ ብዘመናውነት ወተሃደራዊ ዓቕማ፣ ብኣስደማሚ ናይ ስለያ ብልሓታ ዓለም ምሉእ ዝግረመላ ሃገር እያ። ሃገረ እስራኤል ኣብ መዳይ ሳይበር ሴኩሪቲ ንዓለም እትመርሕ ዘላ ሃገር እያ። ኣብ ዓውድታት ኣርቲፊሻል ኢንተሊጀንስ፣ ሜዲካል ቴክኖሎጂ፣ ዲፈንስ ሲስተምን ኣግሪካልቸራል ቴክኖሎጂን እትዳረጋ ሃገር እውን የላን። ብዘይካኡ ማእከል ምርምርን ምህዞን እያ። ስታርትኣፕ ኔሽን ተባሂላ እያ እትጽዋዕ። ስማ ኣብ ዘይኣትወሉን ዘይጽዋዓሉን ቦታን ዓውድን ዳርጋ የለን። እስራኤል ኣብ ፖለቲካ ዓለምና ኣብ ቅድሚት እትስለፍ ሃገር እያ። ኣብ ሃይማኖታውያን መጻሕፍቲ ስማ ዘይተላዕለሉን ህዝባ ዘይተጠቕሱሉን ምዕራፍ ክትረክብ ኣጸጋሚ እዩ። ካብዚ ኩሉ ወጺኻ ምስ የዕሩኽትኻን መሓዙትካን ሻሂ ወይ ቡን እንዳሰተኻ ንብዙሕ ኣርእስታት እንዳተንከፍካ ነዊሕ ምስ እትዕልል ንስም እስራኤል ናይ ግድን ኢኻ እንተወሓደ ንሓንሳብ ከተልዕሎ። ዜና እንተሰማዕካ፣ ማሕበራዊ መራኸቢታት እንተገናጸልካ፣ ቅዱሳን መጻሕፍቲ እንተንበብካን ኩሎም ብሓደ ድምጺ እስራኤል፣ እስራኤል፣ እስራኤል ክብሉ ትሰምዖም። ንምዃኑ እስራኤል መን እያ? ንሎሚ ክንድህስሳ መሪጽና ዘለና ሃገር እያ። እዛ ካብ እትምስረት 78 ዓመታት ጥራይ ኣቑጺራ ዘላ ሃገር ብኸመይ ከም እተመስረተት ንድሕሪት ተመሊስና ነቲ ፊልም ዝመስል ታሪኻ ክንድህስሶ ኢና። ሰናይ ምክትታል። እስራኤል ናይ ማእከላይ ምብራቕ ሃገር እያ። ልዕሊ 10 ሚልዮን ዝበጽሕ ህዝቢ ድማ ኣለዋ። እስራኤል 22,145 ትርብዒት ኪሎ ሜትር ስፍሓት ዘለዋ ሃገር እያ። በዚ መሰረት ድማ ካብታ 121,320 ትርብዒት ኪሎ ሜትር ስፍሓት ዘለዋ ኤርትራ ብሓሙሽተ ዕጽፊ ትንእስ። ካብ መሬታ እቲ 60 ሚእታዊት ጭው ዝበለ በረኻ እዩ። ኣብ ማእከላይ ምብራቕ እትርከብ ሃገር ብምዃና ግን ብዙሕ ዘገርም ኣይኮነን። ይኹን እምበር፣ ከምተን ካልኦት ኣብ ማእከላይ ምብራቕ ዝርከባ ሃገራት፣ ከርሲ መሬታ ብነዳዲ ዝተመልአ ኣይኮነን። ንምሉእ እስራኤል እንተፈሓርካ እውን፣ ካብ ዓሰርተታት ሚልዮናት በርሚል ንላዕሊ ነዳዲ ክትረክብ ኣይትኽእልን። እዚ ዝተጠቕሰ ቁጽሪ ብዙሕ ከይመስለኩም። ንኣብነት፣ ሃገረ ስዑዲ ዓረብ ንመዓልቲ 10 ሚልዮን በርሚል ነዳዲ እተፍሪ ሃገር እያ። ምስቲ ኣብ ከርሲ መሬት እስራኤል ክርከብ ዝከኣል ማዕረ ማዕረ ማለት እዩ። ሃገረ ኢራን ድማ ኣብ መዓልቲ ካብ 3 ክሳብ 4 ሚልዮን በርሚል ነዳዲ ናይ ምፍራይ ዓቕሚ ኣለዋ። ከርሲ መሬት እስራኤል ብኣንጻሩ ነዳዲ ይኹን ዓይኒ ማይ የብሉን። ዋላ ደኣ ከርሲ ምድራ ንመሬታ እተልምዓሉ እኹል ማይን ቁጠባኣ እተዕብየሉ ነዳድን እንተነፈጋ፣ ሳላቶም በሊሕ ኣእምሮ ዘለዎም መራሕታ ግን ኣብቲ ከባቢ ካብ ዘለዋ ሃገራት ብሃብቲ ኣብ መበል ሳልሳይ ደረጃ እትስራዕ ሃገር እያ። ምስ ቴክኖሎጂ ኣብ ዝተኣሳሰሩ ምህዞታት ብተመዝግቦ ዘላ ገስጋስ፣ ዘ ስታርት ኣፕ ኔሽን ወይ እታ ጀማሪት ሃገር ዝብል መዓርግ ዝረኸበት እያ። እስራኤል ዓመታዊ ብኣሽሓት ዝቑጸሩ ምስ ቴክኖሎጂ ዝተኣሳሰሩ ሓደሽቲ ምህዞታት እትፈጥር ሃገር እያ። ንዝተወሰኑ ካብኦም ምስ እንርኢ፣ እዚ ኣገደስቲ ሓበሬታታት እነቐምጠሉ USB ፍላሽ ብምትሕብባር ናይቲ መቐመጢኡ ኣብ እስራኤል ዝኾነ ትካል ኢንተልን ኣሜሪካውያን መሃዝቲ ቴክኖሎጂን ዝተማህዘ እዩ። እቲ ኣብ ሓደ እዋን ከም ቴሌግራም ኮይኑ ዘገልግል ዝነበረ ቫይበር ዝተሰምየ መርበብ ኢንተርነት ድሒሩ ኣብ 2014 ዓመተ ምህረት ብጃፓናዊ ትካል ራኩተን ክሳብ ዝዕደግ ብሓደ ቤላሩሳውን እስራኤላውን ናይ ዝውነን ኣብ እስራኤል ዝመደበሩ ናይ ምህዞ ትካል እዩ ነይሩ። ንቴስላ ሓዊስካ ዓበይቲ ትካላት መፍረ መካይን ዓለምና መራሒ ኣልቦ ወይ ባዕለን ዝዝወራ መካይን ምሂዝና ክብሉ ምስ እተሰምዕዎም ሳላ እስራኤል እዩ። እተን መካይን ክሓስባ፣ ክርእያ፣ መስመረን ሓልየን ክኸዳ፣ ናይ ምግጫው ሓደጋታት ኣቐዲመን ከለልያ፣ ብሓጺሩ ብዘይ መራሒ ክዝወራ ዘኽእለን ቴክኖሎጂ ዝመሃዘትለን ሃገረ እስራኤል እያ። እስራኤላውያን ኣብ ምዕባለ ከም ሳምሶንግን ኣይፎንን ዝኣመሰላ ብሚልዮናት ዝቑጸር ተጠቀምቲ ዘለወን ኩባንያታት መፍረ ሞባይላት ዓለምና እውን ዓቢ ግደ ዝተጻወቱ እዮም። ትካል መፍረ ሞባይል ኣይፎን ዝኾነ ኣፕል፣ ዋላ ደኣ ኣሜሪካዊ ትካል ይኹን፣ ኣብ እስራኤላውያን ከተማታት ሃይፋን ሄርዚልያን ዓበይቲ ምርምራት ዘካይደሎም ዓቢ ጨንፈር ዘለዎ ኮይኑ፣ ኣብ ጥቕሚ ኣይፎን ሞባይል ዝውዕል ፕሮሴሰር፣ ካሜራ ቴክኖሎጂን ፌስ ሪኮግኒሽን ኤኣይን ከም ዝፈጠረ ይንገር። ንደቡብ ኮርያዊ ትካል ሳምሶንግ እውን ካብኡ ብዘይንእስ ሞባይል ሴኪሪቲ፣ ኤኣይ ሶፍትዌር፣ ካሜራ ቴክኖሎጂ ኣብ ሞባይላቱ ክገጥም ዝሓገዞ እቲ ኣብ እስራኤል ዝርከብ ናይ ምርምርን ሳይበር ሴኪሪቲን ትካል ምዃኑ ይእመን። ትካል ጉግል እውን ዋላ ደኣ ቀንዲ መደበሩ ኣብ ካሊፎርኒያ ኣሜሪካ ይኹን፣ ኣብ ከም ቴል ኣቪቭን ሃይፋን ዝኣመሰላ ከተማታት እስራኤል ኣብ መዳይ ሳይበር ሴኪሪቲ፣ ኣርቲፊሻል ኢንተሊጀንስ፣ ቺፕ ዲዛይን ኣተኪሩ ዝሰርሕ ማእከል ምርምርን ምዕባለን ኣለዎ። ንትካላት ቴክኖሎጂ ፌስቡክ፣ ማይክሮሶፍት፣ ኣማዞን፣ ሳምሶንግን ኣፕልን ሓዊስካ ልዕሊ 400 ዝበጽሑ ዝተፈላለዩ ትካላት፣ ኤርፖርታትን ባንክታትን ኣብ እስራኤል ዓበይቲ ቤት ጽሕፈታት ኣለወን። ከም ቻይና፣ ህንዲ፣ ኣሜሪካን ደቡብ ኮርያን ዝኣመሰላ ሓያላት ሃገራት ዓለም ንሚሊታሪአንን ዓበይቲ ናይ ትካላት መንግስቲ ምስጢራተንን ሓበሬትአንን ብናይ ቴክኖሎጂ ሰርሰርቲ ከይስርሰር በቲ ኣብ እስራኤል ዝተኸልኦ ናይ ሳይበር ሴኪሪቲ ትካላተን እየን ዝከላኸልኦ። እስራኤል ውዑይን ደረቕን ኩነታት ኣየር ዘለዋ ሃገር እያ። ካብ ወርሓት ግንቦት ክሳብ መስከረም ኣብ ዘለዉ ግዜ ኸኣ ኩነታት ኣየር እታ ሃገር ክሳብ 33 ዲግሪ ሴንቲግሬድ ይመውቕ። እስራኤል ካብቲ ንዜጋታታ ትቕርቦ ጽሩይ ዝስተ ማይ ነቲ 70 ሚእታዊት ካብ ባሕሪ ነቲ ጨው ብምጽራያ ትቕርቦ። እዚ ክኾነሉ ኣብ ዘይክእል ከባቢታት ድማ ብዘመናዊ መንገዲ ሰብ ዝፈጠሮ ዝናብ ብምዝናብ ናብ ዝስተ ማይ ትቕይሮ። እቲ ዘገርም ከኣ እዛ ንእትሰትዮ ማይ እኳ ብኽንደይ መከራ ትረክብ ሃገር ሓደ ካብቶም ቁጠባኣ ዝመስረተትሎም ጽላታት ጽላት ሕርሻ ምዃኑ እዩ። ጽላት ሕርሻ ኣብ ቁጠባ እስራኤል ናይ 3 ሚእታዊት ኣበርክቶ ኣለዎ። ፊዮሪታት፣ ፍሩታታትን ተምርን ናብ ዕዳጋታት ዓለም ትቕርብ። ኣቮካዶ፣ ኮሚደረ፣ ኣራንሽን ወይንን ከኣ ብብዝሒ ተፍሪ። እስራኤል ሻድሸይቲ ዝበዝሐ መጠን ተምሪ ንሰደድ እትልእኽ ሃገር እያ። ልዕሊ ኩሉ ግን ዝተፈላለዩ ናይ ሕርሻ ቴክኖሎጂታትን ብሉጻት ዘርእታትን እንዳመሃዘትን እንዳዳቐለትን ናብ ብቐንዱ ኣብ ሕርሻ ዝምርኮሳ ሃገራት ትሸይጥ። ኣብ መዳይ ማይ ባሕርን ዘይጽሩይ ማይን ኣጻሪኻ ናብ ዝስተ ማይ ምቕያሩ እውን እስራኤል ኣብ ቀዳማይ ደረጃ እትርከብ ሃገር እያ። ኣብ ቅርጥው ኣጠቓቕማ ማይ እውን ዝወዳደራ የለን። ኣብ እስራኤል 90 ሚእታዊት ናይቲ ኣብ ጥቕሚ ውዒሉ ብነበርቲ ዝድፋእ ማይ እንደገና ተጻርዩ ኣብ ሕርሻዊ ኣገልግሎት ከም ዝውዕል ዝግበር። ኣብ መዳይ ምሁር ዓቕሚ ሰብ እውን ሃገር እስራኤል ኣብ ማእከላይ ምብራቕ ካብ ዝርከባ ሃገራት ቀዳመይቲ እያ። ብደረጃ ዓለም እውን ምስተን ኣብ ቅድሚት ደረጃ ዝስርዓ ሃገራት እያ። ሎሚ ኣይሁዳውያን ኣብ ዝተፈላለዩ ጉዳያት ዓለም ጸለውቲ ዝበሃሉ ህዝቢ እዮም። ቋንቋኦም ጠፊኡ፣ ንሳቶም እውን ዝተረፎም የለን፣ ጸኒቶም እዮም ኣብ ዝተባህልሉ ሓመድ ልሒሶም ክትንስኡ ዝኸኣሉ ህዝቢ እዮም። ኣይሁዳውያን ኣብ ዘመናውነት ዓለምና ዓቢ ግደ ዝተጻወቱ ህዝቢ እዮም። እቲ 13 ግዜ ዝዓተርዎ ሽልማት ኖቤል ከኣ ኣፉ ኣውጺኡ ዝምስክር እዩ። ነቲ ኣብ መጽሓፍ ዘዳግም ምዕራፍ 7 ፍቕዲ 6 ተጠቒሱ ዝርከብ ምርኩስ ብምግባር ድማ፣ "ንሕና ብእግዚኣብሔር ሕሩያት ህዝቢ ኢና" ብምባል ይዛረቡ። እስከ በሉ፣ ደሓን ይግበረሎም። እስራኤል ቅድሚ 78 ዓመታት ብ1948 ዓመተ ምህረት እያ ብወግዒ ሃገር ኮይና ተመስሪታ። ኣብቲ ቅድሚኡ ዝነበረ ግዜ ግን እስራኤላውያን ብፍላይ ድማ ኣይሁዳውያን ኣብ ዝተፈላለያ ሃገራት ተበታቲኖም እዮም ዝነብሩ ነይሮም። ሃገር ክምስርቱ ዝደልዩ እምበር ሃገር ዝነበረቶም ህዝቢ ድማ ኣይነበሩን። እዛ ናይ ሎሚ እስራኤል ንቓዛን ዌስት ባንክን ሓዊስካ ፍልስጤም ብምባል እትፍለጥ ብመግዛእታዊ ስርዓት ብሪጣንያ እትመሓደር ናይ ፍልስጤማውያን ሃገር እያ ነይራ። ውሑዳት ኣይሁዳውያን፣ ክርስትያንን ሙስሊምን ድማ ይነብርዋ ነይሮም። ኣብቲ ግዜ እቲ ኣዝዩ ብዙሕ ቁጽሪ ዝነበሮም ኣይሁዳውያን ኣብ ኤውሮጳ፣ ኣሜሪካን ሃገራት ማእከላይ ምብራቕን ይነብሩ ነይሮም። ብፍላይ ድማ ሩስያ፣ ፖላንድን ዩክሬንን ብዙሕ ቁጽሪ ዝነበሮም ኣይሁዳውያን ዝነበሩለን ግዝኣታት እየን ነይረን። ኣብታ ኣብ ትሕቲ ምሕደራ ኣዶልፍ ሂትለር ዝነበረት ጀርመን ከኣ 525,000 ዝግመቱ ኣይሁዳውያን ይነብሩ ከም ዝነበሩ እዩ ዝንገር። ቅድሚ ቀዳማይ ኲናት ዓለም ኢምፓየር ጀርመን ብሓያልነቱን ዓቕሙን ተፈራሒ እዩ ነይሩ። እቲ ታሪኽ ነዊሕ እኳ እንተኾነ፣ ኣሕጽር ኣቢልና ምስ እንሪኦ ግን፣ እቲ ብካይዘር ዊልሄልም ካልኣይ ዝምራሕ ዝነበረ ኢምፓየር ጀርመን ኣብ ቀዳማይ ኲናት ዓለም ክዕወት ትጽቢት እንዳተገብረሉ ሃንደበት ተሳዕረ። እቲ 500 ዓመታት ዘቑጸረ ንጉሳዊ ምምሕዳር ጀርመን ከኣ ኣብ ሓንቲ ለይቲ ፈረሰ። ወተሃደራት ሞራላዊ ውድቀት ገጠሞም፣ ጀርመናውያን ድማ ካብቲ ፈጢሮሞ ዝነበሩ ሓያል ኢምፓየር ብምውዳቕ ናብ ፖለቲካዊ ቀውሲ ኣተዉ። ኣብቲ ኲናት 100,000 ዝበጽሑ ኣይሁዳውያን ወተሃደራት ከም ዝተሳተፉን ብዓሰርተታት ኣሽሓት ዝቑጸሩ ከም ዝተቐትሉን ድማ እዩ ዝንገር። እቲ ኣብ ቀዳማይ ኲናት ዓለም ዝተመዝገበ ስዕረት ንህዝብን ወተሃደራትን ጀርመን ብኸቢድ ተስፋ ዘቑረጸ እዩ ነይሩ። እቶም ክሳራታት ናይቲ ኲናት ምጽዋር ዝሰኣኑን ምኽንያት ስዕረቶም ብምግባር ዝወቕስዎ ኣካል ሃሰው ኣብ ምባልን ዝነበሩ ኮማንደራት ድማ፣ ሓይልና ስለ ዝደኸመ ዘይኮና ተሳዒርና፣ ኣይሁዳውያን ናብ ኲናት ክሳብ እንኣቱ ተጸብዮም ስለ ዝኸድዑናን ባንክታትናን ቤት ጽሕፈታትናን ብምቁጽጻር ሕቖና ስለ ዝወግኡናን እዩ በሉ። እቲ ዶልኽሽቶለገንዴ ናብ ትግርኛ እንክትርጎም ሕቖና ወጊኦምና ዝብል ኣንጻር ኣይሁዳውያን ዝቐንዐ ናይ ጽልኢ ጎስጓሳት ዝገብር ዝነበረ መራሒ ስርዓት ናዚ ነበር ኣዶልፍ ሂትለር ከኣ ንኣይሁዳውያን ካብ መላእ ኤውሮጳ ከነባርሮም ኣለና ዝብል ጎስጓሳት ከስምዕ ጀመረ። ብዙሕ ሰብ ተጸልዩ ድማ ኣይሁዳውያን ኣብ ዝተረኽብዎ ክሳቐዩን ክቕተሉን ጀመሩ። ጽልኢ ኣይሁዳውያን ከኣ ናብ መላእ ኤውሮጳ ኣስፋሕፍሐ። ካብ 1941 ክሳብ 1945 ዓመተ ምህረት ኣብ ዝነበራ ኣርባዕተ ዓመታት ጥራይ ከኣ ኣስታት 6 ሚልዮን ኣይሁዳውያን ተቐትሉ። እዚ ኣብ ዓለም ብ ዘ ጀውስ ሆሎኮስት ወይ ህልቂት ኣይሁዳውያን ዝፍለጥ ፍጻመ ኣብ እስራኤል ዓመታዊ ይዝከር እዩ። ዓመት መጸ ብግሪጎርያን ካላንደር ኣብ ወርሓት ሚያዝያ ወይ ግንቦት፣ ብካላንደር ኢብራይስጥ ድማ ወትሩ 27 ኒሳን ዝውዕል ኣብ መላእ እታ ሃገር ንኽልተ ደቓይቕ ዝጸንሕ ናይ ሕልና ጸሎት ዝግበረሉ ብዮም ሃሸዋህ ዝፍለጥ ሃገራዊ መዓልቲ ኣለዎም። ኣብዛ መዓልቲ ድማ ቤት ጽሕፈታት ይዕጸዉ፣ ተማሃሮ ድማ ኣብ ኣብያተ ትምህርቶም ነቲ ፍጻመ ዝምልከት ዛንታታት ይንገሮምን ካብቲ ህልቂት ናይ ዝደሓኑ ኣይሁዳውያን ቃል ምስክርነት ይሰምዑን። ድሕሪ እቲ ህልቂት ኣይሁዳውያን ሃገርና እንብሎ መሬትን ድሕነትና ዘረጋግጸልና መንግስትን ክንፈጥር ኣለና ብምባል ክተኣኻኸቡ ጀመሩ። ምንቅስቓስ ጽዮናውያን ወይ ድማ ዛዮኒስት ሙቭመንት ዝተሰምየ ውዳበ ከኣ ቆመ። እዚ ምንቅስቓስ ኣብ ክልተ መብጽዓታት ተመርኲሱ ኣይሁዳውያን ናትና ዝብልዋ ሃገር ንኽምስርቱ ዝንቀሳቐስ ውዳበ እዩ ነይሩ። እቲ ቀዳማይ ሃይማኖታዊ ቃል ኪዳን እዩ። ኣብ ቅዱስ ቁርኣንን መጽሓፍ ቅዱስን ነቢይ ያዕቆብ እስራኤል ብዝብል ስም እዩ ዝፍለጥ። እቶም 12 ደቁ ድማ ነገድያን እስራኤል ምዃኖም ይእመን። መጽሓፍ ቅዱስ ኣይሁዳውያን ታናኽ ወይ ድማ ቶራህ ወይ ኦሪት እዩ ዝበሃል። ብመሰረት መጽሓፍ ኦሪት፣ ኣምላኽ ኣብርሃምን ይስሃቅን ንያዕቆብ ዘርኡን መንበሪኡን ዝኸውን መሬት ከም ዝህቦም መብጽዓ ኣትዩሎም እዩ። ኣይሁዳውያን ድማ ካብዚ ተበጊሶም ደቂ ያዕቆብ ንሕና ኢና፣ እታ ከም እትወሃበና መብጽዓ ዝተኣትወልና ምድሪ ድማ ፍልስጤም እያ ኢሎም እዮም ዝኣምኑ። ስለ ዝኾነ ድማ ንመላእ መሬት ፍልስጤም ምቁጽጻር ነቲ መብጽዓ ከም ምትግባር እዮም ዝሓስብዎ። እቲ ካልኣይ መብጽዓ እቲ ዓባይ ብሪጣንያ ቃል ኣትያትልና ዝብልዎ እዩ። ቅድሚ ቀዳማይ ኲናት ዓለም ንፍልስጤምን መብዛሕትኤን ኣብ ማእከላይ ምብራቕ ዝርከባ ሃገራትን ስርዓት ኦቶማን እዩ ዘመሓድረን ነይሩ። ከም ፍልስጤም ዝኣመሰላ ሃገራት ግን ካብ ምሕደራ ኦቶማን ተላቒቐን ግዝኣተን ባዕለን ከመሓድራ ይደልያ ነብራ። ዓባይ ብሪጣንያ ድማ ንፍልስጤም ብምቁጽጻር ነቲ ኣብ መስመር ንግዲ ዓለም ወሳኒ ኣበርክቶ ዘለዎ ስዊዝ ካናል ክትቆጻጸሮን ዋና ኮይና ከተመሓድሮን ትደሊ ነይራ። እዚ ድሌታት ድማ ንኣይሁዳውያን ናብታ ናይ መብጽዓ ምድሪ ክምለሱ፣ ፍልስጤማውያን ካብ መግዛእቲ ኦቶማን ነጻ ክኾኑ፣ ዓባይ ብሪጣንያ ድማ ስዊዝ ካነል ንኽትቆጻጸር ሰለስቲኦም ኣብ ሓደ መስመር ከም ዝስለፉ ገበረ። እዚ እንክኸውን ግን ፍልስጤማውያን ብዛዕባ እቲ ምስ ኣይሁዳውያን ዝተገብረ ስምምዕ፣ ኣይሁዳውያን ድማ ብዛዕባ እቲ ምስ ፍልስጤማውያን ዝተኣትወ ስምምዕ ይፈልጡ ኣይነበሩን። ዓባይ ብሪጣንያ ንፍልስጤማውያን ናጽነት፣ ንኣይሁዳውያን ድማ ናብ መብጽዓ ምድሪ ክትመልሶምን ናጽነቶም ክትህቦምን ክትሰማማዕ እንከላ ብምስጢር እዩ ነይሩ። እዚ ብዓባይ ብሪጣንያ ዝተኣልመ ፖለቲካዊ ሽርሒ እዩ። እቲ ዕላማ ድማ ብሓዲኡ መንገዲ ስዊዝ ካነል ምቁጽጻር እዩ። ፍልስጤማውያን ናጽነት ንምርካብ፣ ኣይሁዳውያን ድማ ናይ መብጽዓ ምድሪ ንምርካብ ኣብ ጎኒ ዓባይ ብሪጣንያ ደው በሉ። ከምቲ ዝሓሰብዎ ኮይኑ ከኣ ስርዓት ኦቶማን ድሕሪ ቀዳማይ ኲናት ዓለም ፈረሰ። ዓባይ ብሪጣንያ ነቲ ዝኣተወቶ መብጽዓ ብኸመይ ኣብ ባይታ ከተተግብሮ እያ ተባሂሉ ትጽቢት እንዳተገብረሉ ድማ ሊግ ኦፍ ኔሽንስ ዒራቕን ፍልስጤምን ገዛእ ርእሰን ከመሓድራ ስለ ዘይክእላ ኣብ ትሕቲ መግዛእቲ እንግሊዝ ኮይነን ይቐጽላ ብምባል ውሳነ ኣመሓላለፈ። እቶም ናይ መብጽዓ ምድሪ ናትናያ ዝብሉ ዝነበሩ ኣይሁዳውያን ከኣ ብሓገዝ ዓባይ ብሪጣንያ ናብ መሬት ፍልስጤም ክውሕዙ ጀመሩ። ኣይጸንሑን ድማ ኣስታት 850,000 ኣይሁዳውያን ናብ ፍልስጤም ኣተዉ። በዚ ምኽንያት ኣብ መንጎ ፍልስጤማውያንን ኣይሁዳውያንን ወጥሪ ተፈጥረ። ፍልስጤማውያን ከኣ ስምምዕና ከምዚ ኣይኮነን ነይሩ ብምባል ንዓባይ ብሪጣንያ ከሰስዋ። ብሪጣንያ ከኣ ንዋሕዚ ኣይሁዳውያን ናብ ፍልስጤም ደው ከተብሎ ጀመረት። ከም ውጽኢቱ ብኣይሁዳውያን ልዑል ተቓውሞ ገጠማ። ኣብ ውሽጢ እታ ተመሓድራ ዝነበረት ፍልስጤም ግጭትን ዕግርግርን፣ ካብ ናይ ወጻኢ መንግስታት ድማ ክስታት ዝበዝሓ ዓባይ ብሪጣንያ ከኣ ነቲ ጉዳይ ናብ ውድብ ሕቡራት ሃገራት ኣመሓላለፈቶ። ብ1947 ዓመተ ምህረት ከኣ ውድብ ሕቡራት ሃገራት 55 ሚእታዊት ካብ መሬት ፍልስጤም ንኣይሁዳውያን፣ 45 ሚእታዊት ድማ ንፍልስጤማውያን ይወሃብ፣ ከተማ የሩሳሌም ድማ ነጻ ዓለም ለኻዊት ከተማ ትኹን ብምባል ውሳነ ኣመሓላለፈ። እዚ ውሳነ ብኣይሁዳውያን ተቐባልነት ክረክብ እንከሎ፣ ፍልስጤማውያንን ሃገራት ዓረብን ግን ብኡ ንብኡ እዮም ነጺጎሞ። ብ14 ግንቦት 1948 ዓመተ ምህረት ጽዮናውያን እስራኤል እትበሃል ሃገር ከም ዝመስረቱ ብወግዒ ኣወጁ። ኣሜሪካ ድማ ንእስራኤል ኣብ ውሽጢ ውሑዳት ደቓይቕ ናይ ሃገርነት ኣፍልጦ ሃበታ። ኣብታ ዝሰዓበት መዓልቲ ከኣ ብሃገራት ዓረብ ዝፍለጣ ግብጺ፣ ዮርዳኖስ፣ ሊባኖስ፣ ሶርያ፣ ስዑዲ ዓረብ፣ ዒራቕን የመንን ኣብ ልዕሊ እስራኤል ወራር ኣወጃ። እስራኤልን ኣሜሪካን ግን ካብቲ ግዜ እቲ ጀሚረን ክልተ ዘይነጻጸላ መሓዙት ሃገራት እየን ክኾና ክኢለን። ኣብ ዘመናዊ ጂኦፖለቲክስ ዓለምና ከም ናይዘን ክልተ ሃገራት ገይሩ ጥቡቕ ርክብ ዘለወን ሃገራት የለዋን። ኣሜሪካ ንእስራኤል ዓመታዊ ናይ 3.8 ቢልዮን ዶላር ደገፍ ትገብረላ። ካብዚ ደገፍ እቲ ዝበዝሐ ኣብ ምሕያል ወተሃደራዊ ዓቕሚ እስራኤል እዩ ዝውዕል። ኣሜሪካ ግን ብምኽንያት እያ ንእስራኤል እትሕግዝ። ዞባ ማእከላይ ምብራቕ ኣብ ጂኦፖለቲክስ ዓለም ኣዝዩ ወሳኒ ዞባ ምዃኑ እዩ ዝንገር። ስለ ዝኾነ ድማ እየን ጎባልል ሃገራት ዓለምና ወትሩ የዒንተን ዘንብራሉን ሃገራት እቲ ዞባ ወትሩ ኣብ ኲናት ዝጽመዳን። ኣሜሪካ ድማ ዝሓየለት ሃገር ዓለምና ኮይና ንዓለም ናይ ምምራሕ ድሌት ኣለዋ። እስራኤል ከኣ እታ እንኮ ኣሜሪካ ምሉእ ብምሉእ እትተኣማመነላ ናይ ማእከላይ ምብራቕ ሃገር እያ። ተመሳሳሊ ፖለቲካ፣ ኣገባብ ኣነባብራን ዘመናውነትን ዝኽተላ ሃገራት እየን። ስለዚ ኣሜሪካ ኣብቲ ዞባ ፖለቲካዊ ጽልዋኣ ንምዕባይ ናይ ግድን እያ ንእስራኤል ክትንከባኸባ ዘለዋ። እዚ ኣሕጽር ኣቢልካ ብፖለቲካዊ ዓይኒ እንክትሪኦ እዩ እምበር፣ ምሕዝነት እዘን ሃገራት ካብዚ ዝተጠቕሰ ንላዕሊ ዝተሓላለኸን ክሳብ ሃይማኖት ዝበጽሕ ዕምቆት ዘለዎን እዩ። ሎሚ እስራኤል ን78 ሚእታዊት መሬት ፍልስጤም ተቖጻጺራ ዘላ ሃገር እያ። እታ ነጻ ከተማ ትኹን ዝተባህለት የሩሳሌም ከኣ እስራኤልን ፍልስጤምን ርእሰ ከተማይ ብምባል ዝገልጽኣ ከተማ እያ። ትራምፕ ኣብ 2017 ዓመተ ምህረት ኣብ ሓደ ኣጋጣሚ የሩሳሌም ርእሰ ከተማ እስራኤል እያ ብምባል ተዛሪቡ ምንባሩ ይዝከር። ውድብ ሕቡራት ሃገራት ንከተማ የሩሳሌም ኣብ ክልተ ብምምቃል ምዕራባዊ ክፋል ንእስራኤል፣ ምብራቓዊ ክፋል ድማ ንፍልስጤም ሂብዎም እኳ እንተነበረ፣ ብድሕርቲ ብ1967 ዓመተ ምህረት ዝተኻየደ ብኲናት ሽዱሽተ መዓልቲ ዝፍለጥ ኲናት ግን እታ ከተማ ናብ ግዝኣት እስራኤል ተጸንቢራ። ሎሚ ብምልእታ እታ ከተማ ብመንግስቲ እስራኤል እያ ትመሓደር። ፍልስጤም ግን ምብራቓዊ ክፋል እታ ከተማ ናታ ምዃኑን ርእሰ ከተማ ናይታ ትፈጥራ ሃገረ ፍልስጤም ከም ዝኾነትን እያ እትምጉት። ንሕና ግን ናይ መን እያ ንዝብል ምጉት ንጸጋም ገዲፍና ነዛ ቅድስቲ ከተማ ብኸፊል ክንድህስሳ ኢና። የሩሳሌም ቅድስቲ ከተማ እያ። ማእከል ሰለስቲኡ ሃይማኖት ኣብርሃም እውን እያ። ኣይሁድ፣ ክርስትና ይኹን ምስልምና። ኣብዛ ከተማ ናተይ ዝብልዎ ቅርስን ፈጺሞም ኣብ ዋጋ ዕዳጋ ዘየእትውዎ ሃይማኖታዊ ሃብትን ኣለዎም። የሩሳሌም ልዕሊ 900,000 ህዝቢ ዝነብራ ከተማ እያ። እዚ ትዕዘብዎ ዘለኹም ህንጻ ኮቴል ወይ ዌስተርን ዎል እዩ ዝበሃል። ብንጉስ ሰለሞን ዝተሃንጸ ቤት መቕደስ ኮይኑ፣ ብመሰረት እምነት ኣይሁዳውያን መሕደር መለኮትን ናብ ፈጣሪ እትቐርበሉ ቅዱስ ስፍራን ምዃኑ እዩ ዝንገር። ብባቢሎናውያንን ሮማውያንን ከቢድ ዕንወት ዝወረዶ ቤት መቕደስ እዩ። ሎሚ ካብቲ ቤት መቕደስ እዚ እንዕዘቦ ዘለና ክፋል ጥራይ ከም ዝተረፈ እዩ ዝሕበር። ናብዚ ስፍራ ምስ እትበጽሕ፣ ካብ መዓሙቕ ልብኻ ምጽላይን ንፈጣሪ ምልማንን እንተዝኾነለይ ትብሎ ጸሎት ኣብ ወረቐት ጽሒፍካ ኣብቲ መንደቕ ምቕርቃርን ከይትርስዕ። እዚ ባህሊ ኣይሁዳውያን ኮይኑ፣ ጸሎትና ኣብ ወረቐት ጽሒፍና ኣብዚ ቦታ ምስ እነቐምጦ፣ ፈጣሪ ኣንቢቡ መልሲ ጸሎትና ይህበና ብምባል ድማ እዮም ዝኣምኑ። ባራክ ኦባማ፣ ዶናልድ ትራምፕን ሂላሪ ክሊንተንን ካልኦት ብሚልዮናት ዝቑጸሩ ምእመናንን ኣብዚ ቦታ ናይ ጸሎት ደብዳቤ ኣቐሚጦም እዮም። እቶም ደብዳቤታት ኣብዚ ቦታ ድሕሪ ምቕማጦም፣ ሃይማኖታውያን ኣቦታት ኣይሁድ ብጥንቃቐ ኣኪቦም ኣብ ቅዱስ ቦታ ይቐብርዎም። እዚ ጎልጎታ እዩ። ብመሰረት ሃይማኖት ክርስትና፣ የሱስ ክርስቶስ ንሓጢኣት ደቂ ሰባት ዝተሰቕለሉን ዋጋ ዝኸፈለሉን ቦታ። እዚ ቦታ ድማ እቲ ሞይቱ ኣብ ሳልሰይቲ መዓልቱ ሞት ስዒሩ ዝተስኣሉ ቅዱስ ስፍራ እዩ። ካብ ከተማ የሩሳሌም ንሸነኽ ደቡብ 10 ኪሎ ሜተር ምስ እትጓዓዝ ከኣ ንቤተልሔም ትረኽባ፣ ክርስቶስ ዝተወልደላ ስፍራ። ኣብዞም ቦታታት ምብጻሕ ዓቢ ሃይማኖታዊ ትርጉም ዝፈጥር፣ ብኣካል ኣብ መጽሓፍ ቅዱስ ምንባር ማለት እዩ። መስጊድ ኣል ኣቕሳ ቅድሚ መካ ዝነበረት ፋልመይቲ ኣንፈት ስግደት ተኸተልቲ እምነት ምስልምና፣ ነቢይ መሓመድ ካብ መካ ኢስራን ሚራጅን ዝኸደሉ፣ ናብ ሰማይ ብምውጻእ ነተን ሓሙሽተ ትእዛዛት ሰላት ዝተቐበለሉ፣ ኣላህ ንነቢይ መሓመድ ተኣምር ዘርኣየሉ ቦታ ምዃኑ እዩ ዝእመን። ብዘይካዚ መስጊድ ኣል ኣቕሳ ነታ ኣብ መካ እትርከብ መስጊድ ሓራምን ኣብ መዲና እትርከብ መስጊድ ነበውን ስዒባ ሳልሰይቲ ቅድስቲ መስጊድ ሃይማኖት ምስልምና እያ። እዞም ዝጠቐስናዮም ቅዱሳት ቦታታት ብመሰረት እቲ ብውድብ ሕቡራት ሃገራት ዝተዋህበ ውሳነ ኣብ መሬት ፍልስጤም እዮም ዝርከቡ። ከተማ የሩሳሌም ኣብ ልዕሊ መሬት ከምዚ ዝኣመሰለ ቅዱስ ቦታታት፣ ኣብ ትሕቲ መሬት ድማ ኣሽሓት ዓመታት ዘቑጸሩ ጥንታውያን ከተማታት ሒዛ ትርከብ ከተማ እያ። የሩሳሌም ማእከል ሃይማኖት ካብ ምዃን ሓሊፋ ቀንዲ ማእከል ፖለቲካ እስራኤል ኮይና እውን ተገልግል እያ። ፓርላማ እስራኤል፣ ላዕለዋይ ቤት ፍርዲ እታ ከተማ፣ ቤት ጽሕፈት ቀዳማይ ሚኒስተር እታ ሃገር፣ ኩሉ ኣብዛ ከተማ እዩ ዝርከብ። ከተማ ቴል ኣቪቭ ካብ ከተማ የሩሳሌም 1 ሰዓት ኣቢሉ ኣብ ዝወስድ ናይ ጉዕዞ ርሕቀት ተደኪና እትርከብ ኣዝያ ፍልይትን ማእከል ምርምርን ምህዞን ዝኾነት ከተማ እያ። ልዕሊ 400 ዓበይቲ ናይ ቴክኖሎጂ ትካላት ኣብዛ ከተማ ናይ ምርምርን ምህዞን መደበር ኣለወን። ብውቁባት ኣባይቲ ዘጌጸት ዘመናዊት ከተማ ወላ ደኣ ትኹን እምበር፣ ልዑል ዋጋ መነባብሮ ዝረኣያ ከተማ ግን እያ። ቴል ኣቪቭ ጽሩይ ከተማን ግሩም ገማግም ባሕርን ዓበይቲ ዘመናውያን ሬስቶራንታትን ዝርከብዋ ከተማ እውን እያ። ንማሕበር LGBT ናጽነት ዝፈቐደት፣ ኣብ ዓለም ካብ ዝርከባ ንዓኣቶም ምቹኣት ዝበሃላ ከተማታት ሓንቲ እያ። ኣብዛ ቅድስቲ ተባሂላ ትግለጽ እስራኤል፣ መርዓ ተመሳሳሊ ጾታ ሕጋዊ ኮይኑ ክትሪኦ ኣዝዩ ዘገርም እኳ እንተኾነ፣ ንእስራኤል ቅድስቲ ሃገር እተብላ ግን የሩሳሌም እምበር ቴል ኣቪቭ ዘይምዃና ዘይምርሳዕ። ኣብ ገማግም ባሕሪ ሜዲትራንያን ብምዕራፍ ደስ ዘብል ግዜ ከተሕልፍ ምስ እትደሊ፣ ከተማ ሃይፋ ተመራጺት ከተማ እያ። ኣብቲ ልሙዕ ጎደናታታ ሸናዕ ብምባል ድማ ተዘካሪ ግዜ ከተሕልፉ ትኽእሉ። ሃይፋ ኣብ በሪኽ ቦታ ዝተመስረተት ናይ ትምህርትን ወደብን ከተማ እያ። ባሃይ ጋርደን ኣብ ከተማ ሃይፋ ዝርከብ ኣብ መዝገብ ቅርሲ ዩኔስኮ ዝተመዝገበ ግሩም ትርኢት ዘለዎ ሓምላይ ስፍራ እዩ። ዓመታዊ ኸኣ ብርክት ዝበለ ቁጽሪ ዘለዎም በጻሕቲ ይበጽሕዎ። እስራኤል 74% ኣይሁድ፣ 21% ሞስሊም፣ 5% ከኣ ክርስትያን ዘለዋ ሃገር እያ። ከተማ ሃይፋ ድማ ማእከል ሕብረት ሰለስቲአን ሃይማኖታት ተባሂላ እትግለጽ፣ ኩሎም ሃይማኖታት ተሳንዮምን ተኸባቢሮምን ዝነብሩላ ከተማ እያ። ኣብ ከተማ ቴል ኣቪቭ ካብ ዘሎ ብዝሒ ህዝቢ ክኽወሉ ዝደልዩ በጻሕቲ ከኣ ናብ ሃይፋ ብምምጻእ ኣብቲ ግሩም ገማግም ባሕራ ካምፕ ብምግባር ክዘናግዑ ይረኣዩ። እስራኤል ብቴክኖሎጂ ዝማዕበለት ኣዝያ ዘመናዊት ሃገር እያ። ይኹን እምበር ኣብ እስራኤል ንምዕባለን ቴክኖሎጂን ግዲ ዘይህቡ ህዝቢ ዘለዎ ከባቢ ኣሎ። ኣልትራ ኦርቶዶክሳውያን ወይ ድማ ሃሬዲ ኣይሁዳውያን እዮም ዝበሃሉ። ተኸተልቲ እምነት ኣይሁድ እዮም። ብኻልእ ቋንቋ ኣኽረርቲ ኣይሁዳውያን እዮም። ስለዚ ኣብዚ ቦታ ዘመናውነት ዝበሃል ነገር የለን። ቴሌቪዥን፣ ኮምፒውተር፣ ኢንተርነት፣ ስማርት ሞባይል፣ ብሓፈሻ ምስ ቴክኖሎጂ ምትእስሳር ዘለዎም ነገራት ፈጺሞም ኣይጥቀሙን እዮም። ናብ ኣብያተ ትምህርቲ ብምኻድ እውን ዓለማዊ ትምህርቲ ኣይመሃሩን። ኣብ ክንድኡ ኣብ ምጽላይን ቶራህን ታልሙድን ኣብ ምምሃር እዮም ዘሕልፍዎ። ሕብረተሰብ ሃሬዲ ቴክኖሎጂ ክንጥቀም እንተጀሚርናን ምስ ዘመናዊት ዓለም እንተተጓዒዝናን ዝተፈጠርናሉ ዕላማ ረሲዕና ምስ ኣምላኽ ዘለና ርክብ ክንበትኽ ንኽእል ኢና ብምባል ድማ እዮም ምኽንያት ዘቕርቡ። ንሓድሕዶም ንምርኻብ ሞባይል ዝጥቀሙ ኮይኖም ዝጥቀሙለን ሞባይል ከኣ ኮሸር ወይ ጄትሮ ይበሃላ። ይኹን እምበር ንምድዋልን መልእኽቲ ንምስዳድን ከምኡ እውን ናይ ኣላርም ኣገልግሎት ንምርካብን እንተዘይኮይኑ ካልእ ዝኾነ ይኹን ኣገልግሎት ዘይህባ፣ ዝኾነ ካልእ ኣፕሊኬሽን ዘይጽዕና ተራ ተዓጸፍቲ ሞባይላት እየን። ኣለባብሳ ናይዞም ብሃሬዲ ዝፍለጡ ኣይሁዳውያን ካብ ኣለባብሳ ናይቶም ካልእ ኣይሁዳውያን ኣዝዩ ዝፍለ እዩ። ደቂ ተባዕትዮ መብዛሕትኡ ግዜ ጸሊም ባድላ ምስ ጻዕዳ ናይ ውሽጢ ካምቻን ጸላም ቆቢዕን ዝለብሱ ኮይኖም፣ ደቂ ኣንስትዮ ድማ ብኸምዚ ኣብ ስእሊ እንዕዘቦ ዘለና መንገዲ ንምሉእ ኣካላተን ዝሽፍን ጸሊም ክዳን ይለብሳ። ክቡራት ተኸታተልቲ መስትያት ዓለም፣ ንሎሚ ዘዳለናዮ ንሃገረ እስራኤል ዝድህስስ መደብ እዚ ዝተኸታተልኩሞ እዩ ነይሩ። ኣብ ቀጻሊ ብዝተፈለየ መደብ ክሳብ እንመጻኩም።